ኣብ ጀርመን ንሓንቲ ጓል 14 ዓመት ቆልዓ ብኻራ ዝቐተለ ኤርትራዊ ንሕልፈት ክእሰር ተፈሪዱ። ኣብ ደቡባዊ ጀርመን ኤሌክስበርግ ኣብ ዝተባህለ ከባቢ ኣብ ጎደና ናይ ካራ መጥቃዕቲ ብምፍጻም ንጓል 14 ዓመት ቆልዓ ዝቐተለን ንኻልእ ጓል 13 ዓመት ድማ ብጽኑዕ ዘቑሰለ ኤርትራዊ ሓታቲ ዕቑባ ንሕልፈት ክእሰር ተፈሪዱ። እቲ ዕቑባ ሚካኤል ዝተባህለ ወዲ 27 ዓመት ኤርትራዊ ኣብ 5 ታሕሳስ 2022 ነቲ ገበን ድሕሪ ምፍጻሙ ጉዳዩ ብቤት ፍርዲ ክረአ ድሕሪ ምጽናሑ ሎሚ ሰሉስ 4 ሓምለ 2023 ፍርዲ ተዋሂብዎ። ንሱ ነተን ናብ ቤት ትምህርቲ ዝኸዳ ዝነበራ ቆልዑ ብኻራ ብምጥቃዕ ሞትን መቑሰልትን ዘስዓበለን ክፍሊ ኢሚግሬሽን እቲ ዞባ ናይ መጓዓዝያ ሰነድ ስለ ዘየፍቀደሉ ወረቐት ስለ ዝኸልኦ ቁጥዕኡ ንምግላጽ ከም ዝፈጸሞ እዩ ተመልኪቱ ዘሎ። ስማ ናብ ዘይተጠቐሰት ኣፍሪቃዊት ሃገር ገሹ ተመሪዑ ክመጽእ መደብ ከም ዝነበሮ ዝጠቐሰ መርበብ ዜና ቢልድ፣ ክፍሊ ኢሚግሬሽን ናይ መጓዓዝያ ሰነድ ስለ ዝኸልከሎ ግን ህይወተይ ኣበላሸ እሞ ብዝብል ነቲ ስጉምቲ ከም ዝወሰዶ ሓቢሩ። ንሱ ነተን ቆልዑ ዝወግኣሉ ኻራ ካብቲ ግዝያዊ መዕቆቢ ሒዝዎ ናብ ጎደና ከም ዝወጸ፣ ኣብ ዝተታሕዘሉ እዋን ድማ ኣብ ኢዱ ከም ዝነበረ ጸብጻብ ፖሊስ ብወገኑ ኣገንዚቡ። እቲ ኤርትራዊ ሓታቲ ዕቑባ ናይ ቁማር ወልፊ ከም ዝነበሮን ቅድሚቲ ገበን ምፍጻሙ ኣስታት 2000 ኤሮ ገንዘብ ከም ዝተበልዐን ነቲ ክሲ ከጻርዩ ዝጸንሑ ክኢላታት ምጥቃሶም እውን እቲ መርበብ ዜና ገሊጹ። ኣብ ርእሲ እዚ ስንፈተ ወሲብን ካልእ ናይ ከስዕን መዓንጣን ሕማማት ብዝፈጠረሉ ጭንቀት ብቐጻሊ ንሓኪሙ ይመራምር፣ ይቕሬታ፣ ብሓኪሙ ይምርመር ምንባሩ ኣብቲ ጸብጻብ ተጠቒሱ ኣሎ። ዕቑባ ሚካኤል ተበይንሉ ዘሎ ናይ ሕልፈት ማእሰርቲ ድሕሪ 15 ዓመት ብኣመክሮ እውን ክወጽእ ከም ዘይኮነ ውሳነ ቤት ፍርዲ ዞባ ኡልም ኣነጺሩ። ምስኡ ኣብ ሓደ ክፍሊ ዝነበሩ ክልተ ኤርትራውያን እውን ምጽራይ ይካየደሎም እኳ እንተነበረ ጉዳዮም ኣበይ በጺሑ ኣይተጠቐሰን። ክቡራት ተዓዘብቲ፣ እዛ ክትሰምዑዋ ዝጸናሕኩም ዜና ቅድሚ ሕጂ እቲ ሓደጋ ከም ዝተፈጸመ እውን ኣነ ኣቕሪበዮ ነይረ። ብሕጽር ዝበለ እንታይ እዩ፣ እዚ ሰብ እዚ ነቲኦም ወረቐት ዝኸልእዎ ምሃብ ቤት ጽሕፈት ማለት እዩ፣ ብኻራ ሒዙ ከይዱ ከፈራርሕ ኢሉ ካብቲ ናቱ ካምፕ ክወጽእ እንከሎ ኣጋጣሚ ነዘን ክልተ ናብ ትምህርቲ ዝኸዳ ነበራ ንኣሽቱ ህጻናት ደቂ ኣንስትዮ ረኺብወን ማለት እዩ። ካራ ሒዙ ስለ ዝነበረ፣ ካራ ሒዙ ከሎ ስለ ዝረኣየኦ ንፖሊስ ደዊለን ክሕስዋ ለየን። ኣነ ናብቲ ክፍሊ ኢሚግሬሽን ከይደ ኣብ ልዕሊኦም ዝኾነ ሓደጋ ከይፈጸምኩ ከለኹ ፖሊስ ደዊለን ከትሕዛኒ እየን ኢሉ እዩ ከምኡ ኣብ ልዕሊአን ፈጺሙ ማለት እዩ። ምኽንያቱ ኣብ ጀርመን ይኹን ኣብ ካልእ ኤሮጳ ትፈልጥዎ ኢኹም፣ ዝኾነ ካራ ወይ ድማ ብረት መሳል ዝኾነ ሒዝካ ተሪኢካ ሰብሲ ባዕሉ ደዊሉ ንፖሊስ ከትሕዘካ ይኽእል እዩ። እዚ ሰብዚ ድማ ከምኡ እዩ ገይሩ። ብዝኾነ ዝበሃል የለን። ኣብ ዝሓለፈ ግዜ እውን ገሊጽናዮ ነርና ኢና። ብጣዕሚ እዩ ዘሕዝን። ካብ ከምዚ ነገር ድማ ሰባት ክንጥንቀቕ ይግብኣና። እዚ ናቶም ዓዶም እምበር ዓድና ኣይኮነን። ኣብ ዓዶም መጺኻዮም ድማ ወይ ዝበሉኻ ግበረሎም ወይ ዓዶም ግደፈሎም እዩ። ጭንቀት ናይ ወረቐት ክህልወና ይኽእል እዩ። ወረቐት ክኣብዩና ይኽእሉ እዮም። ወረቐት ክኽልኩልና ይኽእሉ እዮም። ግን ወረቐት ከምዚ ከልኪሎምና ኢልካ ገለ ጭንቀት ኣለኒ ኢልካ፣ ሽግር ኣለኒ ኢልካ ኣብ ነብስኻ ኮነ ኣብ ነብሲ ካልኦት ሰባት ሕማቕ ምፍጻም ብዝተኻእለ መጠን ክንጥንቀቕ ይግብኣና ኣሕዋት። ካብ ከምኡ ዓይነት ነገራት ድማ እግዚኣብሄር ይሰውረና፣ ኣምላኽ ባዕሉ ይሓልወና።